ምዕራፍ ክልተ ኣብ ሳልሳይ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓዲሙ ነበረ። ወይኒ ምስ ተወደአ ኣደ ኢየሱስ ወይኒ እምበር የብሎምን በለቶ። ኢየሱስ ድማ ኣቲ ሰበይቲ ምሳኺ ኸ እንታይ ኣሎኒ? ግዜይ ገና ይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኵሉ ግበሩ በለቶም። ኣብኡ ኣይሁድ ከምቲ ስርዓቶም ዚነጽሁለን ከክልተ ወይ ሰሰለስተ ዝንግሪር ዝሒዛ ሽዱሽተ ኣጋን እምኒ ተቐሚጠን ነበራ። ኢየሱስ ነቶም ተዓጠቕቲ ነዘን ኣጋን ማይ ምልእወን በሎም። ንሳቶም ከኣ ኣፍ ንኣፍ መልእወን፣ ሽዑ ሕጂ ቐዲሕኩም ነቦዳስ ውሰዱሉ በሎም። ንሳቶም ከኣ ወሰዱሉ። እቲ ኣቦዳስ ግና ነቲ ናብ ወይኒ ዝተለወጠ ማይ ምስ ጠዓሞ ካበይ ከም ዝመጸ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። ነቲ መርዓዊ ጸዊዑ ኵሉ ሰብ ቅድም ጽቡቕ ወይኒ፣ ምስኸሩ ኸኣ እቲ ሕምቕ ዝበለ ይቕርብ፣ ንስኻ ግና ነቲ ጽቡቕ ወይኒ ኽሳዕ ሕጂ ኣጽኒሕካዮ በሎ። ኢየሱስ ነዚ ናይ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ። ክብሩ ኸኣ ገለጸ። ደቀ መዛሙርቱ እውን ብኡ ኣመኑ። ድሕርዚ ንሱ ምሰዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ቁሩብ መዓልቲ ተቐመጡ። ፋሲካ ኣይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ደየበ። ኣብ ቤት መቕደስ ከኣ ኣብዑርን ኣባጊዕን ረገቢትን ዝሸጡ መሽረፍቲ ተቐሚጦም ረኸበ። ካብ ገመድ ጭጉራፍ ተቲዑ ኸኣ ምስተን ኣባጊዕን ኣብዑርን ንዅሎም ካብ ቤት መቕደስ ኣውጽኦም። ንገንዘብ እቶም መሽረፍቲ እውን ፋሕ ሓበሎ፣ ንሰደቓኦም ከኣ ገልበጦ። ነቶም ሸየጥቲ ረገቢት ድማ እዚ ኻብ ዝልዕልዎ ንቤት ኣቦይ ቤት ሸቐጥ ኣይትግበርዎ በሎም። ደቀ መዛሙርቱ ኸኣ ቅንኣት ቤትካ በልዓኒ ዝብል ጽሑፍ ከም ዘሎ ዘከሩ። ሽዑ ኣይሁድ ነዚ ኽትገብር ስልጣን ከም ዘሎካ እንታይ ትእምርቲ ተርእየና ኢሎም ሓተትዎ። ኢየሱስ ድማ ነዚ ቤት መቕደስ እዚ ኣፍርስዎ፣ ኣነ ኸኣ ብሰለስተ መዓልቲ ኸልዕሎ እየ ኢሉ መለሰሎም። እቶም ኣይሁድ ከኣ እዚ ቤት መቕደስ እዚ ብ46 ዓመት እዩ ዝተሃንጸ፣ ንስኻ ዶ ብሰለስተ መዓልቲ ኸተልዕሎ ኢኻ በልዎ። ንሱ ግና ብዛዕባ ቤት መቕደስ ሰብነቱ እዩ ዝተዛረበ። ስለዚ ኸኣ ኻብ ምዉታት ምስ ተንስአ ደቀ መዛሙርቱ ነቲ ዝበሎም ዘከሩ። በቲ ጽሑፍን በቲ ኢየሱስ ዝበሎ ቓልን ድማ ኣመኑ። ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ኣመኑ። ኢየሱስ ግና ንዅሎም ይፈልጦም ነበረ እሞ ኣይኣመኖምን። ነቲ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ኸኣ ሓደ እኳ ብናይ ሰብ ኪምስክረሉ ኣየድልዮን ነበረ።